ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከም ትኩሉ ጊዜ መዓልታው ንካፈሎ ናይ መዓልት ቃል ናይ ህይወት ቃል ነዚ መዓልት ዝኸውን ናይ ህይወት ቃል ድማ ሎም ክንሪና ማለት እግዚአብሔር ድማ በዝትሰምዖ ቃል ንመዓልትኩም ከሳግረኩም ክብርን እግዚአብሔር አምላኽ ይኹን ሎሚ አቦና ምንጭና ይዝብል ቃል ክንሪና አቦና ምንጭና እዩ አሜን መጽሐፍ ቅዱስ ወንጌል ዮሐንስ ምዕራፍ 1 ካብ ጥቅስ 11 ጀሚረ ከምበልኩም ናብቶም ናቱ መጸ እቶም ናቱ አይተቀበሉዎን ነቶም እተቀበሉዎ ዘበሉ ኩሎም ብስሙ ንዝአምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ከዓ ካብ አምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም praise god hallelujah ጎይታና ኢየሱስ ክርስቶስ ናብዚ ምድሪ ዝመጸ እግዚአብሔር ዝምንጩ ህይወት ንኸካፍለና እዩ እግዚአብሔር ስሙ ይባረኽ እታ በክርስቶስ አቲናያ ዘለና ህይወት እዛ በክርስቶስ ተቀቢልናያ ዘለና ህይወት እዛ አብኡ ዘላ አባና ዘላ ህይወት ማንንም አይኮነን ምንጫ እግዚአብሔር ይምንጫ ምክንያቱ መጽሐፍ ክዛረብ ከሎ እቶም ብስሙ ዝአመኑ ዘበሉ ውሉድ አምላኽ ክኾኑ ይዝብል ውሉድ አምላኽ ክኾኑ መሰል ሃቦም ውልድነት ብምጽጋዕ አይኮነኒ ውልድነት ካብ ወላዲኻ ብምውላዲኻ ትኾኖ በኻላ አዘራርባ ውሉድ አምላኽ ክንከውን መሰል ተዳእተ ዋሂቡና ካብ አምላኽ ዝወፀ ካብ አምላኽ ዝተወልደ አምላኽ ዝምንጩ ህይወት አባናሎ ማለት እዩ እግዚአብሔር አምላኽ ስሙ ይባረኽ አቦ ማለት ምንጪ ማለት እዩ አሜን ስለዚህ አቦ ምንጭ ካብ ኮነ ንሕና ድማ ደቂ ትልዑል ካብ ኮና እትልዑል ዝምንጩ ህይወት አውሽጥን አሎ እዛ ሎሚ ኣብ ምድሪ ክንገዝአላን ክንስልጥነላን ንክርስቶስ ድማ ከነኽብረላ ተዋሂባትና ዘላ ህይወት እግዚአብሔር አቦ ዝምንጫ ህይወት እያ አሕዋት ኩሉ ንምንጪ ይዝመስል ንሕና ድማ ንምንጭና ኢና ንመስል ስለዚህ ምንጭና እትልዑል ካብ ኮነ ምንጭና ብርሃን ካብ ኮነ ንሕና ድማ ብርሃን ኢና ምንጭና ጥበበኛ ካብ ኮነ ንሕና ድማ ጥበበኛታት ኢና ምንጭና ሓያል ካብ ኮነ ንሕና ድማ ሓያላት ኢና ምኽንያቱ ኩሉ ንምንጭ ይዝመስል ስለዚህ እሱ በትሱ ዝበና ኃይሊ በትሱ ዝበና ዓቅሚ በትሱ ዝበና ኩሉ ኣብ ህይወት ክንገዝእ ናይ እግዚአብሔር ፈቃድ እዩ አምላኽ እንተዳኣ ኮይኑ ናይ ህይወትና ምንጪ ኩሉም ብኩሉን ኣብ ህይወት ንዓና ዘድልየና ዘበለ ዝኾነልና እግዚአብሔር እዩ ምኽንያቱ እግዚአብሔር ምንጭና ካብ ኮነ ጥበብና ንሱ ኃይልና ንሱ ክእለትና ንሱ ምስትውዓልና ንሱ እዩ ንምንታይ ተተባሃለ እሱ ምንጭና ኢየሱስ ክርስቶስ አባይና ባኹም ንዑ ብምእማን አትያትና ዘላ ህይወት ማንም ዝምንጫ ማንም ዝመንበሪ አይኮነት ኖ በኃይለ አምላኽ በጸጋ አምላኽ በጥበብ አምላኽ በኽእለት አምላኽ ትነብር ህይወት ያባና ዘላ ምኽንያቱ እዛ ባና ዘላ ህይወት ናቱ ስለዝኾነት መጽሐፍ ቅዱስ ቀዳማይ ቆሮንጦስ ወስደኩም ክብርን እግዚአብሔር አምላኽ ይኹን ቀዳማይ ቆሮንጦስ ምዕራፍ 1 ካብ ጥቅሲ 28 ስጋ ዘበለ አቅድመ አምላኽ ምእንቲ ከይምካውን አምላኽ ነቲ አነ ገለኤ ዝብል ከንቱ ምእንቲ ክገብር ነቲ በዓለም ሕሱርን ንዑቕን ገለ ዘይኮነ ሓሬ ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብ ንጽድቅን مقداسن مدحانن زخونلنا ክርስቶስ ይኹም ሪኹም አሕዋት እግዚአብሔር ምንጭና ስለዝኾንና እግዚአብሔር ዝምንጭ ህይወት አባና ስለዘላ እዛናትና ህይወት ንጥበብ ንምድሓን ንቅድስና ንጽድቂ ክርስቶስ ይኾይኑላ ዋይ ተተባሃለ እሱ ዝምንጭ ህይወት ስለዘላትና ሃሌሉያ ሃሌሉያ አሕዋት ሎማ ሓደ ነገር ከተሓሳስበኩም ኩሉም ብኩሉም ክርስቶስ ኮይኑልኩም እሞ ብደገ ዘሎ ኹነታት እንዳራእኹም አይትንበሩ ሰብ ከምንጭኹም ንሰብ እንዳራእኹም አይትንበሩ ጅባኹም ከምንጭኹም ንጅባኹም እንዳራእኹም አይትንበሩ ስራሕኩም ከምንጭኹም ንስራሕኩም እንዳራእኹም አይትንበሩ ኖ እሱ እትቅድም ብክርስቶስ ምእማንና ዝነበረ ህይወት እዩ ሕጂ ግን ማንም አይኮነን ምንጭና ማንም አይኮነን መንበሪና ምንጭና እትልዑል እዩ ንጥበብ ንምስትውዓል ንብልጽግና ንበረኸ
ዘመላኽት ንኹሉ እሱ ኮይኑልና እዩ በቲ እሱ ዝኾነልና ምዃን ድማ ንሕና ኣብ ህይወት ብዙሕ ንገዝእ ኢና ኢየሱስ ክርስቶስ ንዘለዓለም ጎይታ እዩ ሎማ ሓደ ሰብ ከምዚ ኢሉ ይኣውጅ ኣብ ህይወተይ ኩሉን ብኩሉን ኣምላኸይ ምንጨይ እዩ ይበል ሓደ ሰብ ኣምላኸይ ምንጨይ እዩ ካብ ምንጨይ ዝነብር ካብ ምንጨይ ዝብገስ ብምንጨይ ዝጥጥዕ በሉ ኣብ ዘመን ህይወትና ምንጭና ክሳዕ ዘይቋረፀ መዕባይና መፍራይና ኣይቋረፅን እዩ ምንጭና ድማ ዘይቋረፅ ሃፍታም ፈሳሲ እዩ እሱ ድማ እግዚአብሔር እዩ መጽሐፍ ቅዱስ ወንጌል ዮሐንስ ምዕራፍ 15 ወንጌል ዮሐንስ ምዕራፍ 15 ኣነ ናይ ሓቂ ጉንዲ ወይኒኤ ተኻሊኡ ኸኣ ኣቦዩ እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ንስኻትኩም ከኣ ሳላት ዝነገርኩኹም ቃል ድሮ ንጹሃን ኢኹም ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም እቲ ጉንዲ ወይኒ ኣነኤ ጨናፍሩ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እታ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ሃሌሉያ ጎይታና ኢየሱስ ክርስቶስ ዝገርም ነገር ይገሊጹልና ኣነ ጉንዲ ወይኒ ኢሉ ጨናፍሩ ድማ ንስኹም ኢኹም ኢሉ ዘገርም ነገር እዩ ኣሕዋት ጨንፈር ኣብ ጉንዲ ዘሎ ህይወት እዩ ዝካፈል ጨንፈር ኣብ ጉንዲ ዘሎ ፍረ እዩ ዝገልጽ ጨንፈር ገላጺ ሃብቲ ጉንዲ እዩ ንሕና ድማ ናይቲ ኩሉ ዝኽእል ክርስቶስ ጨናፍር ካብ ኮና ኣብኡ ዘሎ ሃብቲ ኣብኡ ዘሎ ፍረ ኣብኡ ዘሎ ምልኣት በኣና ገይሩ እዩ ዝረአ ስለዚ ሎሚ ንርእስኻ ከም መርኣይ ክብሪ ትልዑል ጌርካ ፍለጣ ንርእስኺ ከም ገላጺት ሃብቲ ትልዑል ጌርክ ፍለጥ እያ እቲ ምንታይሲ ጨንፈር ዘለዎ ፍረ ንጥቕሚ ብዙሓት ክነብር ንደገ ዝገልጾ ጉንዲ ዘለዎ ፍረ ንጥቕሚ ብዙሓት ክኸውን ዝገልጾ ብጨንፈር ገይሩ እዩ እግዚአብሔር ድማ ኣብኡ ዘሎ ፍረ ኣብኡ ዘሎ ክብሪ ኣብኡ ዘሎ ጸጋ ኣብኡ ዘሎ ጣዕሚ ንፍጥረት ንጥቕሚ ዝገልጾ ብጨናፍሩ ገይሩ እዩ ጨናፍር ትልዑል ሪፕሬዘንታቲቭ ናቱ ገለጽቲ ናቱ ኣምባሳደራት ናቱ ሃብቱ ገለጽቱ ፍሪኡ ገለጽቱ ንሕና ኢና ስለዚ ጉንድና ሃፍታም እሞ ኩሉ ግዜ በኣና ዝግለጽ ነገር ኣሎ ሎማ ሓደ ሰብ ይኣውጅ ኣነ ገላጺ ክብሪ ትልዑል ኣነ ገላጺ ሃብቲ ትልዑል እቲ ምንታይሲ ህይወተይ ምስኡ ተጣቢቓ ያበሉ ኣምላኽ ሰማይ እዛ መዓልቲ ናይ ፍረ መዓልቲ ክገብረልኩም እዩ ሻሎም